ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሩዝ ኢንተርቴይንመንት እዩ። እምበኣር ከምቲ ኣብ ዝሓለፈ ዘቕርበልኩም ነበርኩ ዛንታታት፣ ንሎሚ እውን ንብዙሕ ክፋላት ትኸይድ ዓስቢ ትጽቢት ዘርእስታ መጽሓፍ ብትረኻ ይጅምረልኩም ኣለኹ። እዛ መጽሓፍ እዚኣ ብደራሲት ጊደና የማነ ዝተደርሰት ኮይና፣ ብናታ ፍቓድ ናብ ሰማዕቲ የብጽሓ ኣለኹ። ክቡራት ሰማዕቲ፣ ጊደና የማነ ኣብ ታሪኽ ጸሓፍቲ ደቂ ኣንስትዮ ኤርትራ ንፈለማ ግዜ እታ ዝነኣሰት ጸሓፊት እያ። ነዛ ውልዶ ስነ ጥበባዊት ጓል ኣንስተይቲ ሃገርና ድማ ኩላትና ክነተባብዓን ሞራል ክንህባን ግዴታ ኣለና። ክቡራት ሰማዕቲ፣ እዛ ክትርኻ ጀሚረ ዘለኹ መጽሓፍ መታን ንሳ ክትተባባዕ ክትገዝእዋ ትደልዩ ሰባት እንተ ደኣ ሃሊኹም፣ በዛ ኣብ ታሕቲ ገዲፈልኩም ዘለኹ ቴሌፎን ክትውከስዋ ትኽእሉ ኢኹም። ከምኡ እውን ደቂ ኣንስትዮ ሃገርና ብኸምዚ ዓይነት ሞያ ክዓብያን ናይ ገዛእ ርእሰን ዋኒነን ዝኾነ ናይ ድርሰት መጽሓፍቲ ከፍርያልና መታን፣ እቶም ሓላፍነታውያን ዝኾንና ሰባት ንጊደና የማነ ደዊልኩም ብሞራልን ንዋትን ክትሕግዝዋ በዚ ኣጋጣሚ ክላበወኩም ይፈቱ። ክቡራት ሰማዕቲ፣ ንሎሚ እምበኣር ናብ ቀዳማይ ክፋል ትሕዝቶ ናይዛ መጽሓፍ ከብለኩም እየ። ሰናይ ምክትታል ይግበረልና። ዓስቢ ትጽቢት፣ ልቢ ወለድ ዛንታ። ደራሲት ጊደና የማነ። ተራኺ ያዕቆብ ዳዊት። በረኸት ፍርቂ ሰዓት ደንጉዩ ብምንባሩ ተብተብ እንዳበለ እዩ ኣብ ቦታ ቆጸራ በጺሑ። ኣልማዝ ጸገሙ ትርድኣሉ እኮ እንተኾነት፣ ሕልንኡ ግን ቅሱን ኣይነበረን። ኣብታ ለምለም ትርኢት ዘለዋ ብፍዮሪታት ዝወቀበት ጽምዋ ዝነገሳ መናፈሻ፣ ወትሩ ኣብ ግዜ ዕረፍቲ እዮም ክዘናግዑ ዝኣትውዋ። ኣብኡ ምስ በጽሐ፣ በየን ትህሉ ብምባል ናብ ኩሉ ሸነኻት ኣዒንቱ ልኢኹ ከቋምት ጀመረ። ኣልማዝ ኣቐዲማ ስለ ዝረኣየቶ፣ ኢዳ ብምውዝዋዝ "በዚ ኣለኹ" ዘስምዕ ምልክት ገበረትሉ። ንሱ እውን ስለ ዝረኣያ ከይዱ ሓቒፉ ስዕም ኣበላ። ናይ ናፍቖትን ናይ ይቕሬታን መልእኽቱ ንእግረ መንገዱ እናሕለፈ፣ "ኣልሙዘ፣ ደንጉየ ዶ? ይቕሬታ ዝያዳይ።" ኣብ መንጽራ ኮፍ ኢሉ ኣእዳዋ እንዳደረዘ ናይ ስክፍታ ስምዒቱ ገለጸላ። "ጸገም የለን በሬ ሓወይ፣ ደሓን ዲኻኸ? ኣነስ ታይ ከም ዝኾንካ የሻቒልኒ።" ዓይኒ ዓይኑ እናጠመተት እያ ሓቲታቶ። "ደሓነ፣ ኣነ ዳ እንታይ ክኸውን ኣቲ ዝያዳይ? እተን ጎረቤትና ስለ ዝተጸልአን ታክሲ ገይረ ንሆስፒታል ኣብጺሐየን። ብኸምኡ እየ እኮ ደንጉየ። ኣብዚ ከም ዘለኺ ይዝክር እሞ ብሻቕሎት ልበይ ትርግታኣ ይውስኽ። በቲ ሓደ ወገን ድማ ሓጎሰይ ወሰን ይስእነሉ። ንምስሊ ክርኤ ባህታ ውሽጠይ ከማልእ ከመይ ተሃንጥየ መጺአ መስለኪ?" ፍሽኽትኡ ለገሰላ። ኣልማዝ በፍቃሪያ ወትሩ ምስ ተመሰጠት እያ። ልበንኡን ሓልዮቱን ኣብ ልዕሊ ሰባት ዘለዎ ኣኽብሮትን ኮታ ኩሉ ነገሩ ቅጅል በላ እሞ፣ ከምዚ ንፈለማ ትላለዮ ዘላ ኣብ ውሽጣ ገለ ናይ ሓጎስ ስምዒት ወሪርዋ ብተምሳጥ ጠመተቶ። ኣብ ከምኡ ኩነት እንከለዉ፣ ወይተር መጺኣ ብትሕትና ሰላምታ ድሕሪ ምልጋስ፣ ትእዛዞም ሰሚዓ ሕቖኣ ሂባቶም ከደት። ድሕሪ ገለ ደቓይቕ ድማ ነቲ ዝኣዘዝዎ ሒዛ ኣብ ቅድሚኦም ኣቐሚጣ እንደገና ናብ ቦታኣ ተመልሰት። ኣልማዝ ገጽ በረኸት ክትርኢ እንከላ፣ እቲ ኣብ ገጹ ዘሎ በሰላ እንታይ ምዃኑ ክትሓቶ ትደሊ እሞ፣ ደይ መልክዕ ዝውስኸሉ ኢላ ሕቶኣ ተቋርጾ። ኣብ ጸጋማይ ሸነኽ ጥቓ ሸፋሽፍቲ ዓይኑ እያ ነይራ እታ በሰላ። ክትፈልጣ ስለ ዝደለየት ከም መዕለሊ እውን ክትኮና ሕቶ ኣቕረበትሉ። መኣዲ ፍቕሮም ባሪኾም እናተቋደሱ ነቲ ዕላል ፈለምዎ። በረኸት ንድሕሪት ተመሊሱ ሕሉፍ ብምዝካር እናተሓጎሰ እዩ ከውግዓ ጀሚሩ። 11 ክፍሊ ከለና እዩ ኣብ ናይ ቁጽሪ ክፍለ ግዜ ከም ገለ ክብል ተንጸባርቕ ብሩር ናይ ኢድ ርእየ። ንተሜን ንሳምን ዓርከይ፣ "እዛ ብሩር እሞ ረኣይዋ" በልክዎም። "እው፣ ከምጽኣ እየ" ምስ በለኒ ሳሚ ዓርከይ፣ ሃንደበት ካብቲ ኮፍ መበሊ ነጢረ ክወጽእ ክብል ወዲቐ ጣውላ ሃሪሙኒ። ሽዑኡ ክሳብ ስጋይ ዝጅለድ እየ ኮይነ። ሳሙኤል ዓርከይ ካብ ቀደሙ እንድዩ ውዑይ ነይሩ። ክንዲ ንዓይ ዘልዕለንስ ነታ ብሩር ኣልዓላ እሞ መሊሱ ኸኣ ብሰሓቕ ነታ ክፍሊ ኣብ ክልተ ገበራ። ኩሉ ተምሃራይ ሓሳቡ ተፈራረቐ። በቲ ኣነ ወዲቐ ደም ይወጽእ፣ በቲ ድማ ሳሚ ዓርከይ ይስሕቕ። እንተ መምህርና እሞ ጠባይና ስለ ዝፈልጦ ብተግባርና እንዳሰሓቐ እዩ ከይዱ። ኣነ ኸኣ ንሕክምና ከይደ ይብለኪ ኢሉ ነታ ኣብ ኢዱ ሒዝዋ ዝነበረ ኩላሶ ንዓኣ ለገሰላ። ኣልማዝ በቲ ዝሰምዐቶ ዕላልን ወግዕን በረኸት ኣዝያ ተገረመት። ዘይከም ቀደማ ሽዑኡ ንዕላል በረኸት ተመሲጥካ ምስማዕ እዩ ደስ ኢልዋ ኣምስዩ። ድሕሪ ቁሩብ ናይ ፍቕሪ ዕላልን ሰሓቕን መሬት ኣብ ምምሳዩ ስለ ዝነበረ ብሓባር ካብታ ካፈ ወጹ። በረኸት ንገዝኣ ኣፋንይዋ ንገዝኡ ኣምርሐ። ክልቲኦም ፍቑራት ጥዑም ምሸት ኣምስዮም ነናብ ቤቶም ብሰላም ኣተዉ። ኣልማዝ ዘምሰየቶ ኩሉ ኣብ ዓራታ ኮይና ክተሰላስሎ ጀመረት። መብራህቲ ገዛ ክተጥፍእ እናሓሰበት ቴሌፎን ናይ ገዝኦም ድምጺ ገበረት። ብጉያ ናብቲ ቴሌፎኖም ዝነበረቶ ክፍሊ ኣተወት። እውይ፣ በዓል ባባ ዶ ይኾኑ? እንኳዕ ወረ ገዛይ ኣትየ ጸናሕኩ። ለዓት ቴሌፎን ኣልዒላ፣ ሃሎ፣ መን ክብል? መልሲ ክትሰምዕ ተጸበየት። ሃሎ ኣልማዝ ጓለይ። ድምጺ ወላዲታ ወይዘሮ ጸሃያ ሰሚዓ። እውይ ማማይ መዓረይ፣ ከመይ ቀኒኺ? ደሓን ዶ ኣለኹም? ኣልማዝ ጓለይ፣ ብኣኺ ንሻቐል እምበር ንሕናስ ጽቡቕ ኣለና። ናፊቕና። ዓድኻ እዩ ጥዑም ኣልማዘይ። ሕጅስ ቀሪብና ኢና ክንምለስ ኢና። ኣነ ይሓይሽ እምበር ኣቦኽስ ጽልእ እዮም ኣቢሎሞ ዘለዉ እዚ ዓዲ። ሓቆም እዮም ከኣ። ውጽእ ኢሉ ዘዕልሎም ዘይብሎም፣ እዚ እኮ ንሶም ዓቕሊ ገይሮም። ኣልማዘይ፣ ሕጅስ ክንመጸኪ ኢና ኣጆኺ። ጽምዋ ዶ ተወዲእኺ? ጸላኢኺ ይጸምዎ። በሊ እንኪ ነቦኺ ርኸብዮም ኢለን ናብ ኣቶ ሰሎሞን ኣሕለፋ። ምስ ወላዲኣን ኣሕዋታን ነዊሕ ድሕሪ ምዕላላ ቴሌፎን ዓጽያ መብራህቲ ናይ ገዝኣ ኣጥፊኣ ኣብ ዓራታ ደየበት። ኣብ ገጻ ናይ ሓጎስ ስምዒት ይንበብ ነይሩ። በቲ ስድርኣ ምድዋሎም፣ በቲ ምስ ኣፍቃሪኣ በረኸት ምምሳያ ኣሐጎሳ። ኣልማዝ ምስ በረኸት ፍቕሪ ካብ ዝጅምሩ 5 ዓመት እኮ እንተሕለፉ፣ ክሳብ ሽዑ ዝኾነ ተጻብኦ ኣየጋጠሞምን። ህይወትና መደምደምታ ክንገብረሉ ኣለና እንተበልኩ ከመይ? ምኽንያቱ ውሑድ ዓመታት ኣይዘርናን። ስድራይ ከኣ መርዓ ይብሉ ኣለዉ። ስለዚ ምውሳን ከድልየና እዩ። ኣብ ውሽጢ ልባ ባዕላ ምስ ነብሳ ዘዕለለቶ እዩ። እንተኾነ ንሓሳባታ ዝኸልፉ ነገራት ተራእይዋ። ንሶም ድማ ናይ በረኸት ጉዳዮም። በረኸት ለባምን መስተውዓልን መንእሰይ እዩ። ኣመዛዚኑ ዝሓስብ፣ ንስድራይን ኣሕዋተይን ዝብል፣ ወፊሩ ዝኣቱ እኮ ይኹን እምበር፣ ደሞዝ ግን ኣዕጋቢ ኣይኮነን። በዚ እውን ወዲ ከምዝን ጸገማቱ እያ ንመርዖ ዝብል ቃል ኣብ ቅድሚኡ ዘይትዛረብ። ንሳ ኣዝያ ርኽብቲ እያ። በይና እያ ኣብ ኣስመራ ትነብር። ኩሎም ዓበይቲ ኣሕዋታ ኣብ ወጻኢ ሃገር እዮም። ንሳ ትደልዮን ትብህጎን እውን ሓንቲ እውን ከየጉደሉ የማልኡላ እዮም። ስድራኣ እውን ብደቆም እዮም ዝናበዩ። ኣልማዝ ብገንዘብ ኣሕዋታ ክትናበር ሓዳር ክትገብርን ድሌት እኮ ይሃልዋ እምበር፣ በረኸት ግን ዝቕበሎ ሓሳብ ኣይኮነን። ስድርኡ ከመሓድር እዩ ናቱ ባህጊ። ኣልማዝ ንበረኸት ኣፍ ኣውጺኣ ንመርዖ ኢላቶ ኣይትፈልጥን። ኣብታ ቀጻሊት ቆጸሮኦም ግን ብዛዕባ መጻኢኦም ንኽትዛረቦ ምስ ነብሳ ተራዳደት። ንዘምሰየቶ ጥዑም ምሸት እናሻዕ ኣብ ዝኽራ እናመላለሰት የዕንታ ንድቃስ ኣዳልያ ከይተረድኣ እውን ድቃስ ወሰዳ። በረኸት ንቤቱ ምስ ኣተወ፣ ሓወቦኡ ምስ በዓልቲ ቤቶም ኣብ ገዝኡ ጸንሕዎ። ስድራ በረኸት ከቢቦም ወኻዕኻዕ እንዳበሉ ቡን ክሰትዩ ምስ ጸንሑ፣ በረኸት እውን ነቶም ኣጋይሽ ሰላም ኢሉ ተጸንበሮም። በረኸት ኣዝዩ ሕዉስ ባህሪ እዩ ዘለዎ። ምስ ዓቢ ዓቢ፣ ምስ ንእሽተይ ድማ ንእሽተይ ኮይኑ ስለ ዝኽእል፣ ካብቲ ዝምስጠካ ናቱ ባህርያት እዩ። ምስ ኣልማዝ ዝጀመሮ ሰሓቕ ኣብ ገዝኡ እውን ብምቕጻል ዝያዳ ሓጎስ ፈጢሩሉ እዩ። በረኸት ክድረር ንእሽተይ ሓብቱ ኢዱ ማይ ክተሕጽቦ መጸት። ምስ ኣልማዝ ድራር ይብላዕ እምበር፣ ናይ ኣዲኡ መግቢ እንተዘይበሊዑ ዝበልዐ ኮይኑ ስለ ዘይስምዖ፣ ንሱ ዝውድኣ ንእሽተይ መግቢ ክትቅርበሉ ነዲኡ ነገራ። ተደሪሩ ቁሩብ ድሕሪ ምዕላል፣ "እሞ ንደቅስ፣ ንስኻትኩም ከኣ ደኺምኩም ኢኹም ትኾኑ" ብትሕትና እዩ ተዛሪብዎም። ብሓሳባቱ ተሰማሚዖም ድማ ኩሎም ኣባላት እታ ስድራ መደቀሲኦም ሓዙ። በረኸት ደላይ ጽቡቕ እዩ። ንስድርኡን ኣፍቃሪቱን ከሐጉስ ወትሩ ምስ ጸዓረ እዩ። ነልማዝ ክዝክራ እንከሎ ሓጎስ እዩ ዝስምዖ። በቲ ሓደ ወገን ከኣ ዓቢ ስክፍታ ኣለዎ። ካብ ዝላለዩ ኣትሒዙ ናይ መወዳእታ መናብርቱ ክትከውን እዩ ምንዮቱ። እንተኾነ ግን በረኸት መነባብሮኡ ትሑት ብምዃኑ እተን ዝረኽበን ገንዘብ ካብ ኢዱ ናብ ኣፉ ስለ ዝኾና ተመርዕዩ ሓዳር ክገብር ድሌቱ ዋላ ይኹን እምበር ንስድርኡ ገዲፉ ናብራ ክገብር ግን ዘፍቅደሉ ህይወት የብሉን። በረኸት ድሕሪ ሞት ኣቦኡ ጾርታ ስድራ ኣብ ዝባኑ እዩ ወዲቑ። ወዲ 10 ዓመት ምስ ኮነ ናብ ስራሕ ዓለም ተዋፊሩ። ገና ሕንቃቐ ከይጸገበ ኣዲኡ ሕዱር ሕማም ስለ ዝነበረን ናብ ስርሐን ክኸዳ ዝኽእላሉ ዓቕሚ ኣይነበረንን። ትሕቲ በረኸት ሓሙሽተ ቆልዑ እዮም ዘለዉ። ነልማዝሲ ግዜ የጥፍኣላ ኣለኹ መስለኒ። ናይ በይኑ ኣብ በይኑ ዓራት ኮይኑ ይሓስብ። ወትሩ ነልማዝ ግዜ የጥፍኣላ ኣለኹ ኢሉ ስለ ዝሓስብ ዝሓለፈ ሓሊፉ እኮ እንተኾነ ኣብ መጻኢ እውን ለውጢ ዘየለ ምዃኑ የተሓሳስቦ። ኣልማዝ ክንዲ እቲ ዝሓለፈ ዓመታት ብሕጂ ኸ ክትጽበየኒ ትኽእል ዶ? ኣብ ጉዕዞኦም ዘጋጥም ሽግር ክግምቶ ኣይጽገምን። ክንድኡ ሓሊፉ ኸ ናብራ ናይ ገዝኡ ከመሓይሽ ድዩ? ብኸመይ መንገዲ? ንበረኸት ከምዚኦም ዝኣመሰሉ ሓሳባት እንዳተመላለሱ ንኣእምሮኡ ድቃስ ከልእዎ። ስድርኡ ከም ዝደቀሱ ምስ ተዓዘበ ንሱ እውን ክድቅስ ከም ዘለዎ ተረድአ። ጽባሕ ምስ ተራኸብና ብዛዕባ መደባትና ክንዛረብ ኣለና። ኣልማዝ ብወገና እንታይ ከም ትሓስብ ክፈልጥ ክዘራረበሉ ወሰነ። ምስክነይቲ ንሳ ንዓይ ተሰኪፋ ስቕ እንተበለሲ ኣነ ክስቕ ድየ ክብል ማለት? በቃ ኣነ ብዘለኒ ዓቕሚ ድሌታተይ መደባተይን ግልጽ ኣቢለ ክነግራ ኣለኒ። ንሳ ትብሎ ግን እንድዒ። ካብ ውሽጡ ትንፋሱ ንደገ ኣውጺኡ ጸሎት ገይሩ የዕንቱ ዓሚቱ ደቀሰ። ኣልማዝ ካብ ድቃሳ ክትበራበር እንከላ መንፈሳ ርጉእ ኣይነበረን። መሬት ከም ዝወግሐ ብመስኮት ዝኣተወ ብርሃን እያ በሲርዋ። እንተኾነ ግን ብለይቲ ዝሓለመቶ ሕልሚ ኣብ ጋህዲ ኮይኑ ምስ ዘከረቶ ኣመና ነብሳ ብፍርሒ ኣንቀጥቀጠ። ኣብ ሕልሚ ተሓጒሳ ከም ዘይነበረት እቲ ናይ ሕልሚ መድረኽ ኣብ ጋህዲ ግን ብመሰረቱ ጠፊኡ። ክትጭነቕን ክትነብዕን እዩ ዝፈርዳ። ኣልማዝ ሕልሚ ክትፈትሕ ዓቕሚ እኮ ዘይሃለዋ፣ ንዝሓለመቶ ሕልሚ ግን መመሊሳ ትዝክሮ ነበረት። ምስ በረኸት ኣብ ሓደ ሃገርገር ዝብል ዳስ መዓልቲ መርዕኦም ክትጽምብል ከላ'ያ ብሕልሚ ተራእይዋ። ሕልሚ ብግምጣል እዩ ዝፍታሕ ክበሃል ስለ ዝሰምዐት፣ ብኣንጻሩ ምፍልላይ ከይከውን ኢላ'ያ ኣብ ዘይተደለየ ጭንቀት ኣትያ። እንተኾነ፣ ድሕሪ ነዊሕ ምሕሳብ፣ ፍቕሮም ብዝኾነ ምኽንያት ክብተን ከም ዘይክእል ውሽጣ ነገራ። ኦይ፣ ኣንታ ፈጣሪ፣ ሕማቕ ኣይተስምዓኒ። ድሓር ከኣ ሕልሚ ከም ፍታሕ እኮ እዩ ዝበሃል ብምባል ነብሳ ኣጸናንዐት። ገጻ ኣማዕቲባ ድማ ካብ ዓራታ ወረደት። ሰዓት ቆጸራ ቀልጢፉ ክኣኽለላ እውን ተመነየት። ክቡራት ሰማዕቲ፣ ቀዳማይ ክፋል ዓስቢ ትጽቢት ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ መበል ካልኣይ ክፋል ሒዘ ክምለሰኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን። ነዛ መጽሓፍ እዚኣ ክትእዝዙ ትደልዩ ግን ቴሌፎን ኣብ ታሕቲ ገድፈልኩም።